ገለ ካብቲ ሓቅታት ኣብዛ ቪድዮ እዚኣ ከነውፅኦ ክንፍትን እዚ ክብል እንከለኹ ካባና ዝዝረብ ካብ ኣሕዋትና ዝዝረብ ኮታስ ካብ ብዙሓት ሰባት ትሰምዖ ዘረባ ስለ ዝኾነ ብዛዕባ እንታይ ከምዚ ኢልካ ሰራሕተኛ ኮንካ ኣብ ትሕቲ ሰብ ተቆፂርካ ክሳብ መዓስ ስለዚ ንስኻ ኣውፋሪ ናይ ባዕልኻ ክትከውን ክትክእል ኣለካ ወናን ትካል ክትከውን ክትክእል ኣለካ ናይ ገዛ ርእስኻ ትካል ከተውፅእ ክትክእል ኣለካ ኣብ ኣፍሪቃ ኸድካ ትካል ክትገብር ኣለካ ኣብ ኣፍሪቃ ኸድካ ከተዋፍር ክትክእል ኣለካ እንተኽኢልካ እውን ኣብቲ ዘለኻዮ ሃገር ናይ ገዛ ርእስኻ ትካል ድኳን ከተውፅእ ክትክእል ኣለካ ስለዚ ብኸምዚ ኢኻ ትህፍትም ብኸምዚ ኢኻ ትምዕብል ኣነ ከምዚ ሓሳብ ኣለኒ ከምዚ ትካል ክኸፍት ኣብ ኣፍሪቃ ኸይደኮ ከምዚ ክገብር ይደለኹ እንዳበልካ ብዙሕ ዘረባታት ይስማዕ እዩ ናይ ገሊኦም ሓሳባት ክትሰምዖን ከለኻ ከዓ ወረቐተይ ይሓዝ እምበር ከምዚ ገይረ ካብዚ ባንኪ ብዝሃገራት ዘሎ ተለቂሐ ኸይደ ኣብ ኣፍሪቃ መካይን ገዝየ ወፍረይ ክገብር ኣብ ኣፍሪቃ ኸይደ ትካል ክኸፍት ምክንያቱ ብዙሕ ውፅኢታዊ ስለ ዝኾነ ከምዚ እንዳበልካ ካብ ብዙሓት ሰባት ከምዚ ዓይነት ዘረባታት ትሰምዕ ኢኻ እዚ ግን ንኹላትና ክኸውን ከም ዘይክእል ኩሉ ሰብ ወናኒ ትካል ከም ዘይከውን ኩሉ ሰብ ኣውፋሪ ከም ዘይከውን ንፈልጥ ዶ ከምዚ ክብል እንከለኹ ግን ንስኻ ድኹም ኢኻ ይኮንኩን ዝብል ዘለኹ ማለተይ ንስኻ እኹል ብቕዓት ዘይክህልወካ ይኽእል ይኸውን ወይ ድማ ንስኻ እኹል ባጀት የብልካን እኹል ካፒታል የብልካን እኹል መጽናዕቲ ኣይወሰድካሉን ነዚ ተሓስቦ ዘለኻ ወፍሪ ወይ ድማ ንስኻ ሪስክ ናይ ምውሳድ ትኽእልኻ ታሕቲ ክኸውን ይኽእል እዩ ነቲ ንስኻ ተሓስቦ ዘለኻ ትካል ብቑዕ ዘይኮንካ ክትከውን ትኽእል ኢኻ ናይ ሰብ ቅንኢ ስለ ዝሓዘካ እምበር ንስኻ ንባዕልኻ ከምኡ ድሉው ዘይኮንካ እውን ክትከውን ትኽእል ኢኻ ወይ ድማ ንስኻ ሰባት ስለ ዝገበርዎ ከምቲ ናቶም ክትገብር ጥራሕ ትሓስብ ክትከውን ትኽእል ኢኻ እዚ ክብል እንከለኹ ግን ኩሉ ሰብ ወናኒ ትካል ክኸውን ኣይክእልን እዩ ስለምንታይ ተሓቂ ንሱ ስለ ዝኾነ ግን ንስኻ ግን ወናኒ ትካል እንተዘይኮንካ ኣውፋሪ ግን ክትከውን ትኽእል ኢኻ በታ ዘላትካ ዓቕሚ ንኣብነት $100 ትኹን 1000 ኩረነር ትኹን በዛ ሰሊ እዚኣ ግን ኣብቲ ዓለም ለኻዊ ዝኾነ ወፍሪ በታ ዓቕምኻ ክትገብር ትኽእል ኢኻ ብዘዋር መንገዲ በዛ ሎማዓንቲ እዚኣ ጀሚርካ ኣውፋሪ ኮንካ ኣለኻ ትካል ተዘይገበርካ ግዴታ ይኮንካ ንስኻ ትዛዓበየ ካፒታል ከድልየካ ዝኽእል ማለት $100 ወይ ድማ 1000 ኩረነር እንዳገበርካ ወርሓዊ ከተዋፍር ትኽእል ኢኻ በዚ ጌርካ ሎማዓንቲ እንተጀሚርካዮ ፅባሕ ንግሆ ነቲ ንስኻ ትደልዮ ዘለኻ ትካል ወናኒኡ ክትከውን ትኽእል ኢኻ ስለዚ በየናይ ዓይነት ኣገባብ ጌርካ ትጅምር መስመሩ ክትሕዞ ክትክእል ኣለካ ስለዝተባሃለ ክትብል የብልካን ስለዝተሓሰበ ክትሓስብ የብልካን ምሕሳብ ምበሃል ምቕናዕ እዚ ሰናይ ነገር ስለ ዝኾነ ክትገብሮ ኣለካ ግን ናፍቲ ናይ መወዳእታ ፊኒሽን ከብፅሓካ ዝኽእል ነገራት ግን ክትጅምሮ ክትክእል ኣለካ ስለዚ መዓልታት ክትፅበ የብልካን በታ ዓቕምኻ ሎማዓንቲ እውን ክትጅምራ ስለ ትኽእል ወፍርኻ ክትገብር ትኽእል ኢኻ በታ ዝወሓደት ሰልዲ ጌርካ ኣብቲ ዓለም ለኻዊ ዝኾነ ወፍርታት ከም ካልእ ሓሳብ ከዓ ንስኻ ገዛ ገዚኻ ወፍሪ ክትገብር ኣለካ ካብቲ ባንክታት ተለቂሕካ ዝብል ሓሳባት እውን ኣሎ ምናልባት ንስኻ እቲ ኤገን ካፒታል እቲ ንስኻ ኣቐዲምካ ትኸፍሎ ምቅሊት ዘይብልካ ክትከውን ትኽእል ኢኻ ምክንያቱ ካብ 10 ክሳብ 15% ናይቲ ገዛ ንስኻ ተሓስቦ ዘለኻ ሰልዲ ክህልወካ ክኽእል ኣለዎ ነዚ ተዘይብልካ ነቲ ናይ ገዛ ምግዛእ ሓሳባትካ ደው ይብል ኣሎ ማለት እዩ ነቲ ንስኻ ወፍሪ ትገብሮ ብዛዓቕምኻ ግን ዝኾነ ኤገን ካፒታል ኣየድልየካን እዩ ታትከኣለካ 500 ኩረነር ወይ ድማ 1000 ኩረነር ወይ ድማ ብዶላር $50 ወይ ድማ $100 ጌርካ ንስኻ ሎማዓንቲ ክትጅምሮ ትኽእል ኢኻ ምስ ሎማዓንቲ ጀሚርካ ሎማዓንትን ፅባሕ እንድሕር ፅባሕ እንትሓዊስልካ ግን ነቲ ንስኻ ትደልዮ ዘለኻ ኤገን ካፒታል ናይቲ ምቅሊት ናይቲ ገዛ ንስኻ ግዴታ ክትከፍሎ ዘለካ ቀዲምካ ከተወሃለ ትኽእል ኢኻ በዚ መንገዲ ዝጌርካ ስለዚ በየናይ ክትጅምሮ ዳይኻ ክትፈልጥ ዘለካ እምበር ነቲ ትደልዮ ዘለካ ሓሳባት ክትበፅሖ ኢኻ ጥራሕ ሕልምታትካ ደው ከተብል ከም ዘይብልካ ግን በዚ ጋጣሚ እዚ ሎባይ ከም መሓላለፍ ይደሊ ስለዚ ወፍርና ሎማዓንቲ ንጀምሮ መዓልቲ ካብ መዓልቲ እንዳኸደ መዓልታታይ ንወስኸሉ ምክንያቱ ናይ ገዛ ርእሱ ካልእ ነገራት ሒዝልና ስለ ዝመፅእ በዛ ናይ ሎማዓንቲ 1000 መጀመር ንስኻ ፅባሕ ንግሆ ወናኒ 100,000 ኮንካ ወናኒ ትካል ክትከውን ትኽእል ኢኻ ዘይከኣል ነገር የለን ትክንፈልጦ ዘለና ሓቂ ግን ኩሉ ሰብ ወናኒ ትካል ክኸውን ኣይክእልን እዩ ኣብዚ ናይ ሎማዓንቲ ዝብሎ ዘለኹ ወናኒ ብርክታት ናይቶም ትካላት ክትከውን ዝሕተደሊኻ ዝበዝሐ ሰልዲ ዘይኮነ ዘድልየካ ንዓኻ ግዜ እዩ ዘድልየካ እቲ ግዜ ተተጠቂምካሉ ትዝበዝሐ ሰልዲ ንስኻ ትደልዮ ዘለኻ ፅባሕ ንግሆ ክትውንኖ ኢኻ ስለዚ ብንግሁ ክትጅምሮ ክትክእል ኣለካ ሎማዓንቲ ፅባሕ እንዳበልካ ግዜኻ ኣይትብላዕ ንስኻ ንባዕልኻ ግዜኻ ይኸዳሎ ተኣርግ ኣለኻ ትደክም ኣለኻ
ሰልድኻ ሎማዓንቲ ብንግሁ ክጅምሮ ከለኻ ኣብ ዕዳጋ ዓለም ጎፊሩ ሰልዲ ከምፀልካ ከሎ ግን ድኻም ዝበሃል ነገር የብሉን 24 ሰዓት ክሰርሓልካ ስለዚ ይሕዋት ክንነቅሕ ክንክእል ኣለና ክንብገስ ክንክእል ኣለና ወናንቲ ትካል ተዘይኮና ናይቶም ትካላት ወነንቲ ብርክታቶም ኮይና ንሕና እውን ክንዓቢ ስለንኽእል ሎማዓንቲ ክንጅምሮ ክንክእል ኣለና ናብ ዝዓወት እዚ ከብፅሓካ ዘድልየካ ሰብ እንድሕር ሃልዩ ንስኻ እቲ ቁኑዕ ዝኾነ መንገዲ ክትክተል ክትክእል ኣለካ ብውሕዝ ዝኾነ ወፍሪ ክትገብር ክትክእል ኣለካ ወርሓዊ ብዘይ ምቁራጽ ከተዋፍር ክትክእል ኣለካ ሎማዓንቲ ኢልካ ጽባሕ ከተቋርጾ የብልካን ቀጻልነት ክህልዎ ኣለዎ እትናትካ ወፍሪ ግዴታ ኣይኮነን ብዙሕ ሰልዲ ዘድልየካ በታ ንስኻ ዘላትካ ዓቕሚ ጌርካ ክትጅምር ትኽእል ኢኻ ንስኻ ድሕሪ ግዜ ወናኒ ትድስኻ ትደልዮ ዘለኻ ሃፍቲ ክትከውን ኢኻ ዕውት ክትከውን ዘኻለካ ምክንያት ትግዜ ስለተጠቀምካሉ እምበር ዕድለኛ ስለዝኾንካ ኣይኮንካን ስለዚ ግዜ ማዕር ክንደይ ትርጉም ኣለዎ ኣብ ከምዚ ዓይነት ወፍሪ ባዕሉ ክነግረካን ክምህረካን ስለዝኾነ ሎማዓንቲ ክትጅምሮ ክትክእል ኣለካ ቀትርን ለይትን ከምዚ ዓይነት መልእኽቲ ነመሓላልፍ ኣለና እዚ መልእኽቲ ክንጥቀመሉ ክንክእል ኣለና ሎማዓንቲ ተዘይሰሚዕኹሞ ጽባሕ እውን ክንደግሞ ኢና ስለዚ በቻ ሰማዕትኹን እምበር ጽባሕ ንግሆ ክትዕወትሉ ስለዝኾንኩም ክስልችወኩም የብሉን እዚ ብምሉእ እዚ ሓቂ ዝኾነ ዓይነት መንገዲ ስለዝኾነ ክንክተሎ ክንክእል ኣለና ንስኻ ግን እቲ ቁኑዕ ዝኾነ መንገዲ ግን ክትክተል ክትክእል ኣለካ ብሽም ኢሎሞን ጌሮሞም ዝዓይነቱ ሓሳባት ከይተኣቱ ተጠንቀቕ መጽናዕቲ ወሲድካ ክትገብር ክትክእል ኣለካ እቲ ውሕዝ ዝኾነ መንገዲ ክትጥቀም ክትክእል ኣለካ ሓደራ እዛ ቪድዮ እዚኣ ጠቃሚትን ሃናፅትን ኮይና ተረኺብካ ንዓኻ ዝመስሉ ቤተሰብካን ኣሕዋትካን 10 ሰብ ዝኾኑ ሸር በላ ምክንያቱ ክትጥቀሙላ መታን ተኸታተልቲ ናይዚ ሓሳብ ዝኽንከውን ሳብስክራይብ ዘይምሕማቕ ከምኡውን ላይክ ኮመንት ሸር ናብ ብዙሓት ክትበፅሕ ቴንክ ዩ